ኣርእስተ ዜና። ኢትዮጵያ ምቹእ ከባቢ ስራሕ ንምፍጣር ትገብሮ ዘላ ጻዕሪ ትምህርቲ ክውሰደሉ ይግባእ ክብሉ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ተዛሪቦም። ኣብ ዝሓለፉ ዓመታት ዝተፈጸሙ ስራሕትታት ሕርሻ ድሌት ምግቢ ኢትዮጵያ ካብ ምርግጋጽ ሓሊፉ ኣብ ቁጠባዊ ዕቤት ሃገር ግድኡ ንኸበርክት ዘኽኣለ ምዃኑ ምክትል ፕሬዚዳንት ፓርቲ ብልጽግና ኣደም ፋራሕ ሓቢሮም። ካብ ወጻኢ፣ ኣብ ሮማንያ ብዝተኻየደ ፕሬዚዳንታዊ መረጻ ሰልፊ ሊበራሊስት ዝኾኑ ኒኮሶር ዳን ምስዓሮም ዕላዊ ተገይሩ። ሰላም ጥዕና ሃበለይ፣ ከመይ ተምስዩ ዝኸበርኩም ተመልከትና? ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናብ ሃብ ከብል እዩ። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ክጸኒሐ። ፈለማ ሓጸርቲ ዜናታት። ኢትዮጵያ ምቹው ከባቢ ስራሕ ንምፍጣር ትገብሮ ዘላ ጻዕሪ ትምህርቲ ክውሰደሉ ይግባእ ክብሉ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ተዛሪቦም። እቶም ኣፈ ጉባኤ ነዚ ዝበሉ መበል 20 ትካል ስራሕ ዓለም ለኸ ኣህጉራዊ ኮንፈረንስ ብዕሊ ኣብ ዘጀመሩሉ እዋን እዩ። ኣብ መኽፈት መደረኦም ኢትዮጵያ ጥሜት፣ ስእነት ስራሕን ኢፍትሓውነትን ንምቅላስ ትገብሮ ዘላ ጻዕሪ ኣልዒሎም እዮም። ጻዕራ ፍረ ይርከበሉ ምህላው እውን ሓቢሮም። ኢትዮጵያ ንብዙሓት ሰባት ዕድል ስራሕ ዝፈጥሩ ፕሮጀክታት ትኹረት ሂባ ትሰርሕ ምህላዋ ዝሓበሩ ኣይተ ታገሰ፣ እዚ ሓሳብ ኣብ ሪፎርም ቁጠባ መስራቲ ኣትሒዛ ተግባራዊ ትገብር ምህላዋ ኣልዒሎም። ብምዃኑ እውን ኣብቲ ሃገር ዝዕመሙ ዘለዉ ዓበይቲ መሰረተ ልምዓታት ንብዙሓት ዕድል ስራሕ ይፈጥሩ ምህላዎም ተዛሪቦም። ተሳተፍቲ እቲ ጉባኤ ኣፍሪካ ካብ ጥሜት ሓራ ንምውጻእን ዝሐሸት ኣህጉር ንምግባርን ብዙሕ ስራሕ ትጽቢት ይግበረሎም ክብሉ ኣተሓሳሲቦም። ሚኒስትር ከተማን መሰረተ ልምዓትን ጫልቱ ሳኒ ብወገነን ኢትዮጵያ ኣብ መሰረተ ልምዓት ኮንስትራክሽን ዕድል ስራሕ ካብ ምፍጣር ሓሊፉ ብርኪ ናብራ ዜጋታት ብዘላቕነት ዘመሓይሽ ውፅኢት እናመዝገበ ምዃኑ ገሊፀን። ሚኒስትር ጫልቱ ኣብቲ እዋን እቲ ኣኼባ ፈጠራ ዕድል ስራሕ ምንካይ፣ ድኽነትን ፍትሓዊ ተረባሕነትን ንምርግጋፅ ዘኽእሉ ሓሳባት ብምፍልፋል ሓበራዊ ሓድነትን ቆራፅነትን ነርእየሉ እዩ ኢለን። ኢትዮጵያ ምስ ትካል ስራሕ ዓለም ብምትሕብባር ብቐረባ ከም ትሰርሕ ብምግላፅ፣ መንግስቲ ንፈጠራ ዕድል ስራሕ ንዘላቒ ልምዓት ዘይብዳህ ማሕበረሰብ ንምህናፅ ቆራፅ ከም ዝኾነት ኣረጋጊፀን። ብፍላይ ኣብ መሰረተ ልምዓት መንገዲ ትኹረት ብምግባር ካብ ዕድል ስራሕ ሓሊፉ ኩነታት ናብራ ዜጋታት ንምምሕያሽ እናተሰርሐ ከም ዝኾነ ኣብሪሀን። ራብዓይ ጉባኤ ሳይንስ ኢጋድ ኣብ ኣዲስ ኣበባ ይሳለጥ ኣሎ። መንግስታት ልምዓት ምብራቕ ኣፍሪካ ኢጋድ ኣብ ስደት፣ ምምዝባልን ከተማነትን መሰረት ገይሩ ዘሰናድኦ ራብዓይ ጉባኤ ሳይንስ ኣብ ኣዲስ ኣበባ ምክያድ ጀሚሮም። እቲ ጉባኤ ስደት፣ ምምዝባልን ከተማነት ኣብ ዘላቒ ልምዓት ዘለዎ ጽዕንቶ ብዝብል መሪሕ ሓሳብ እዩ ዘካይድ ዘሎ። ምሁራን ላዕለዎት ትካላት ትምህርቲ፣ ተመራመርቲ፣ ሓንጸጽቲ ፖሊሲ፣ ከንቲባታት፣ ሰብ ሞያ ልምዓትን ካልኦት መዳርግቲ ኣካላትን ኣብቲ ጉባኤ ተረኺቦም እዮም። እቲ ጉባኤ ምኽንያታት ስደትን ምምዝባልን ብምፍታሽ ኣብ ፍልጠትን ጭቡጥ ሓበሬታን ዝተመስረቱ ኣንፈታት መፍትሒ ከም ዘቕምጡ ተሓቢሩ። ዋና ዳይሬክተር ግልጋሎት ስደተኛታትን ተመለስትን ወይዘሮ ጠይባ ሓሰን ኣብ ኣተሓሕዛን ግልጋሎትን ስደተኛታት ዕዉት ተመክሮ ኢትዮጵያ ኣቕሪበን እየን። ተጸዋዒ ኢትዮጵያ ኣብ ኢጋድ ኣይተ ኣበባው ቢሆነኝ ብግደኦም፣ ኣብቲ ዞባ ዕቤት ከተማ ዘምጽኦም ፈተናታት ዝተዋደደን ሓበሬታ መሰረት ዝገበረን ምላሽ ከም ዘድልዮ ገሊጾም። ዜጋታት ኣብ ዞባ ኢጋድ ዝገብርዎ ምንቅስቓስ ኣብ ዕቤት ከተማታት ቁጠባውን ማሕበራውን ጽዕንቶ እናሕደረ ከም ዝርከብ ገሊጾም። ዩኒቨርሲቲ ኣዲስ ኣበባ ኣብ ውፅኢታት ምርምርን ፈጠራ ቴክኖሎጂን ትኹረት ሂቡ እናሰርሐ ምዃኑ ገሊጹ። ካብ 11 ጀሚሩ ክሳብ 15 ጉንበት 2017 ዓመተ ምህረት ዝጸንሕ ቅነ ኤክስፖ ምርምርን ቴክኖሎጂን ኣብ ቢሾፍቱ ስነ ስርዓት መኽፈቲ ተኻይዱ። ምክትል ፕሬዚዳንት ምርምርን ስግግር ቴክኖሎጂን ዩኒቨርሲቲ ኣዲስ ኣበባ ፕሮፌሰር ወራሽ ጌታነህ ኣብቲ እዋን ከም ዝበልዎ፣ እቲ ዩኒቨርሲቲ ኣብ ስራሕቲ ምርምርን ቴክኖሎጂን ትኹረት ብምግባር እናሰርሐ ይርከብ። ኣብ ኢትዮጵያ ዓውዲ ሕርሻ ንኽዓቢ ምስ ዝምልከቶም ኣካላት እናሰርሐ ከም ዝኾነ ብምሕባር፣ እቲ ዩኒቨርሲቲ ውሕስና ምግቢ ኢትዮጵያ ንምርግጋጽ ብመንግስቲ ዝተቐመጠ ኣንፈት ኣብ ስራሕቲ ጸጋታት ሌማት እናሰርሐ ከም ዝኾነ ተዛሪቦም። ቀንዲ ዕላማ እቲ ዩኒቨርሲቲ ካብ ዝኾነ ግልጋሎት ምምሃር ምስትምሃር ብተወሳኺ ኣብ ምርምርን ውፅኢታት ፈጠራ ቴክኖሎጂን ትኹረት ብምሃብ ንዕቤት ሃገር ልዑል ግደ እናስተዋፅአ ከም ዝርከብ እውን ኣመልኪቶም። ዝሓለፉ 4 ዓመታት ውፅኢታት ፈጠራ ዓመታዊ ኤክስፖ ቴክኖሎጂ ብምስንዳእ ተበጻሒ እናገበረ ምጽንሑ ኣዘኻኺሮም። ኣብ ቀጻሊ ዝፍጠሩ ዕድላት ስራሕ ይኹን ካልኦት ረብሓታት ዲጂታል ፍልጠት መሰረት ከም ዝገበሩ ሚኒስተር ኢኖቬሽንን ቴክኖሎጂን ኣፍሊጡ። ኣብዚ ሕዚ እዋን ስራሕቲ ብዲጂታል ዝተመስረቱ ብምኽንያት ዲጂታል ኣብ ሓደ ቦታ ብዘይምውሳን ሓዱሽ ዕድል ንሃብ ምዃኖም ኣማኻሪ ሚኒስተር ኢኖቬሽንን ቴክኖሎጂን ዶክተር ኣብዮት ባዩ ገሊጾም። በዚ ሓዱሽ ዕድል ምጥቃም ዝኽእሉ ተደለይቲ ዝኾኑ ክእለት ዲጂታል ዘለዎም ጥራሕ ምዃኖም ብምሕባር፣ መናእሰይ እዚ ብምግንዛብ መንግስቲ ብዘመቻቸዎ ስልጠና ኢትዮ ኮደርስ ክጥቀሙሉ ምዒዶም። መናእሰይ እቲ ስልጠና ብግቡእ መንገዲ ክወስዱ በብብርኩ ዘለዉ ኣመራርሓታት ግቡእ ድጋፍ ክገብሩ እውን ሓቲቶም። ኢትዮጵያ ዘጋጥማ ዘሎ ሕልኽላኽ ጸገም ንምፍታሕ ርኡይ ግደ ከም ዘለዎ ሓቢሮም። ባህጊ ሰብኣዊ ደገፍ ብናይ ባዕልኻ ዓቕሚ ንምሽፋን ጠመተ ሂብካ ይስራሕ ከም ዘሎ እውን ኣብሪሆም። ማእዲ ዜና ኣብ ምክትታል ትርከቡ። ሕዚ ድማ ብዝርዝር ናብ ዝሓረናዮም ጉዳያት ክንሓልፍ። ኣብ ዝሓለፉ ዓመታት ዝተፈጸሙ ስራሕትታት ሕርሻ ድሌት ምግቢ ኢትዮጵያ ካብ ምርግጋጽ ሓሊፉ ኣብ ቁጠባዊ ዕቤት ሃገር ናይ ባዕሉ ግደ ንኸበርክት ዘኽኣለ ምዃኑ ምክትል ፕሬዚዳንት ፓርቲ ብልጽግና ኣደም ፋራሕ ገሊጾም። ኣብ ጸጋታት ሌማት ዝተረኣዩ ውጽኢታት ተስፋ ዘለዎምን ክቕጽሉ ዝግብኦምን ተግባራት ምዃኖም እቶም ምክትል ፕሬዚዳንት ኣብ መድረኽ ገምጋም ኣፈጻጽማ ሌማት ኣብ ዘስምዕዎ መደረ ገሊጾም ኣለዉ። ኣባት ደመቀ ተወሳኺ ኣለዎ። ገምጋም ኣፈጻጽማ ትልሚ 9 ወርሒ ጸጋታት ሌማት ብዝምልከት ኣብ ከተማ ጅማ እናተሳለጠ ይርከብ። ኣብ ዝሓለፉ ዓመታት ብዘፈር ሕርሻ ዝተሰርሑ ስራሕትታት ድሌት መግቢ ኢትዮጵያ ክማላእ ካብ ምግባር ንላዕሊ ኣብ ቁጠባዊ ዕቤት ሃገር ዓብዪ ግደ እናተጻወተ ዝርከብ ዓውዲ ምዃኑ ምክትል ፕሬዚደንት ፓርቲ ብልጽግና ኣደም ፋራህ ኣብቲ መድረኽ ኣብ ዘስምዕዎ መደረ ሓቢሮም። ባለፉት ዓመታት ባደረግነው የጋራ ርብርብም በሁሉም መርሃ ግብሮች በአጭር ጊዜ ከፍተኛ ውጤቶች የተመዘገቡ ሲሆን፣ ኣብ ዝሓለፉ ዓመታት ብዝገበርናዮ ሓበራዊ ርብርብ ኣብ ኩሉ ዓውዲ ብዝሓጸረ ግዜ ልዑል ውጽኢት ተመዝጊቡ እዩ። ብፍላይ ስራሕትታት ሕርሻ ድሌት ምግቢ ሃገርና ብባዕልና ዓቕሚ ክነማልእ ዘኽኣለ ካብ ምዃኑ ንላዕሊ ኣብ ዕቤት ቁጠባ ሃገር ልዑል ኣበርክቶ ይጻወት ምህላው ዓለም ለኸ ትካላት እናመስከሩ ይርከቡ። ሃብቲ እንስሳ ብኣግባቡ ንኽንጥቀም ብጸጋታት ሌማት ዝርከቡ ዘለዉ ውጽኢታት ዘተባብዑን ተስፋ ዝህቡን እዮም። ኣብ ኣፈጻጽማ ትልሚ ጸጋታት ሌማት ክሳብ ሕዚ ዝተረኣዩ ውጽኢታት ዝበረታትዑን ክቕጽሉ ዝግብኦም ተግባራት ምዃኖም እቶም ምክትል ፕሬዚደንት ገሊጾም። ባለፈው በጀት ዓመት በተመሳሳይ ጊዜ በመርሃ ግብሩ አፈጻጸም ላይ ባደረግነው የጋራ ውይይት መድረክ ኣብ ዝሓለፈ ዓመት ተመሳሳሊ እዋን ዝገምገምናዮ ኣፈጻጽማ ትልሚ 4 ዓመት፣ ኣብ 4 ዓመት ዝተለምናዮ ትልሚ ኣብ ውሽጢ 2 ዓመት ምፍጻም ምኽኣልና እቲ ትልሚ ክመሓየሽ ከም ዝተገበረ ዝፍለጥ እዩ። ኣፈጻጽማ 10 ወርሒ እዚ ዓመት እውን ብዙሓት ዓወታት ዝተመዝገቡሉ እዩ። ኣብ ዝቕጽል እቲ መርሃ ግብሪ ክዕወት ብምግባር ዝረኸብናዮም ዓወታት ክነቐጽልን ጸገማት ብምፍላይ መፍትሒ ብምሃብ ንተግባራውነቱ ክንጽዕርን ይግባእ። ኣብ ገምጋም ኣፈጻጽማ ትልሚ ጸጋታት ሌማት ላዕለዎት ሓለፍቲ ፌደራልን ክልላትን ሓዊሱ ዝተፈላለዩ መዳርግቲ ኣካላት ተሳተፍቲ ኮይኖም እዮም። መበል 20 ዓለም ለኻዊ ትካል ስራሕቲ ኣብ ኣዲስ ኣበባ ኣህጉራዊ ኮንፈረንስ ምስላጥ ጀሚሩ። እቲ ኮንፈረንስ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ፣ ሚኒስትር ከተማን መሰረተ ልምዓትን ጫልቱ ሳኒ፣ ካልኦት ሚኒስትራት ኢትዮጵያን ካልኦት ሃገራትን ከምኡውን ዕዱማት ኣጋይሽን ኣብ ዝተረኸብሉ ሎሚ 11 ጉንበት 2017 ዓመተ ምህረት ብዕሊ ተኸፊቱ። እዚ ኮንፈረንስ ንተኸታተልቲ 5 መዓልታት ዝጸንሕ እንትኸውን፣ ዕላምኡ ድማ ጥዑይን ጥንኩርን ማሕበረሰብ ምስ ምቹው ከባቢ ብምስምዕማዕ ልዑል ዕድል ስራሕ ምፍጣር ዘኽእል ምዃኑ ሚኒስትር ከተማን መሰረተ ልምዓትን ወይዘሮ ጫልቱ ሳኒ ገሊጸን። እዚ ኣህጉራዊ ኮንፈረንስ ሓደ ኣካል እቶም ኢትዮጵያ ክተካይዶም ዝጸንሐት ኮንፈረንሳት ምዃኑ እውን ሓቢረን። የአይኤልኦ 20ኛው ዓመት ኮንፈረንስ እንደ ሪጅን። መበል 20 ዓመት ዓለም ለኻዊ ትካል ስራሕቲ ኮንፈረንስ ብብርኪ ኣህጉር ኣብ ኣዲስ ኣበባ እናካየድና ኢና ንርከብ። ናይዚ ቀንዲ ዕላማ ድማ ጥዑይን ዘይብዳህ ማሕበረሰብ፣ ጥዑይን ምስ ዝኾነ ከባቢ ብምትዕራቕ ንዜጋታት ልዑል ዕድል ስራሕ ምፍጣር ኣብ ግምት ዘእተወን ዓብይ ኣህጉራዊ ኮንፈረንስ ኢና ነካይድ ዘለና። ኢትዮጵያ ኣብ ዝሓለፉ ናይ ለውጢ ዓመታት ሰፋሕቲ ስራሕቲ ሪፎርማት እንተካይድ ጸኒሓ እያ። ብመንጽር እዚ ብዙሕ ለውጢ ዝተረኸበሉ መንገዲ ምርኣይ ንኽእል ኢና። ንኣብነት ኣብ ሓደ ዓውዲ ጥራይ ትኹረት ገይሩ እንትንቀሳቐስ ዝነበረ ኢኮኖሚ ኢትዮጵያ ሕዚ ግን ኣስታት ሓሙሽተ ዝኾኑ ኣማራጺ ዓውድታት ኢኮኖሚ ሒዛ እናተጓዓዘት እያ ትርከብ። እዚ ማለት ከም ግብርና፣ ኢንዳስትሪ፣ ማይኒንግ፣ ኣይቲ፣ ቱሪዝምን ካልኦት ብምውሳኽ እናሰርሐት እያ። ኣብ ውሽጢ እዚ ቀዳማይ ነገር እቲ ኢኮኖሚ ብዝሃነት ዝተረኣየሉ ቀንዲ ምኽንያት ኢትዮጵያ ሃገረ መናእሰይ ከም ምዃና መጠን ኣብ ኩሎም ዓውድታት ንመናእሰይ ምቹ ናይ ስራሕ ከባቢ ምስ ምፍጣር ብቐጥታ ዝተተሓዙ እዮም። ደጊም መበል 20 ዓመት ኮንፈረንስ ኢትዮጵያ ንኽተዳሉ እንትወስን ድማ ነዚ ኣብ ግምት ብምእታው እዩ። ብፍላይ ዘላቒ መሰረተ ልምዓት እንብሎም ሕድሕድ እንሰርሖም መሰረተ ልምዓትን ሓፈሻዊ ልምዓት፣ ድሕንነት ዜጋታት ከምኡ እውን ከባቢያዊ ድሕንነት ብዝሕሉ መንገዲ ስራሕቲ ክቕረፁ ይግባእ። እተን ሚኒስትር ንድሕንነት ሰራሕተኛታትን ከባብን ኣብ ግምት ዘእተወ ፖሊሲን ስትራቴጂታትን ቀሪፅና እንትንሰርሕ ፀኒሕና ኢና ኢለን። ብዙሕ ናይ ጉልበት ሰራሕተኛ ዝሓቱ መሰረተ ልምዓታት ንሕና ነካይድ ኢና ዝበላ ወይዘሮ ጫልቱ፣ ብፍላይ ከም ሚኒስትር ከተማን መሰረተ ልምዓትን ከምኡውን ከም ምምሕዳር መንገድታት ኢትዮጵያ ብዙሓት ስራሕትና ሓይሊ ሰብ ኣብ ግምት ዘእተዉ እዮም ኢለን። በዚ ድማ ምቹ ከባቢ ምፍጣር ኣድላይ ምዃኑ ጠቒሰን። ይህንን የሚመጥኑ ፖሊሲን ስትራቴጂዎችን ቀርጸን ስንሰራ ቆይተናል። ነዚ ዝምጥኑ ፖሊሲን ስትራቴጂታትን ቀሪፅና እንትንሰርሕ ጸኒሕና ኢና። ብዙሕ ናይ ጉልበት ሰራሕተኛ ዝሓቱ መሰረተ ልምዓታት ንሕና ነካይድ ኢና። ብፍላይ ከም ሚኒስትር ከተማን መሰረተ ልምዓትን ከምኡ እውን ከም ምምሕዳር መንገድታት ኢትዮጵያ ብዙሓት ስራሕትና ሓይሊ ሰብ ኣብ ግምት ዘእተዉ እዮም። ብማሽነሪ ዝስርሑ ትፅቢት ዝግበረሎም ኮይኑ ግና ድማ ሰፊሕ ዕድል ስራሕ ዝፈጥሩሉ መንገዲ ንርኢ ኢና። ነዞም ሓደሽቲ መሰረተ ልምዓታት ብቐጻልነት ብመንጽር ምስራሕ ልዑል ኣስተዋጽኦ ኣለዎ ጥራይ ዘይኮነስ ኣቐዲሞም ተሰሪሖም ዝነበሩ እውን ኣብ ከይዲ ሕድሳት እውን ሓይሊ ሰብ ዝጠቅም ንክኸውን ኣብ ግምት ኣትዮም ዝስርሑ እዮም። ክሳብ ሎሚ ንሰርሖም ዝነበርና ሓፈሻዊ ከይድና ናይ ሰብን ከባቢን ድሕንነትን ኣብ ግምት ዘእተወ ስራሕ እንትንሰርሕ ጸኒሕና ኢና። ብመንጽር እዚ ኣብ ሓለዋ ከባቢ እውን እናሰራሕና ኢና። ዓብዪ ግድብ ህዳሰ ኢትዮጵያ ምስ ጎረባብቲ ሃገራት ዘለዋ ርክብ ዲፕሎማሲ ዘጠናኸረ ምዃኑ ምስ ምድላው ኢቲቪ ዳጉ ጻንሒት ዝገበሩ ምሁራን ገሊጾም። እቲ ግድብ ሓበራዊ ተረባሕነት ዘረጋገጸ ምዃኑ እውን በቶም ምሁራን ተገሊጹ እዮም። ንጸብጻብ ኣያንቱ እምሩ ሙሉ ብርሃን ግርማይ። ህንፀት ግድብ ህዳሰ ኣባይ ካብ ዝተጀመረሉ እዋን ኣትሒዙ ክሳብ ሕዚ ብርክት ዝበሉ ፅዕንቶታት ዲፕሎማሲ ሓሊፉ ኣብዚ ሕዚ እዋን ናብ መወዳእታ ብርኪ በፂሑ እዩ። ጉዕዞ ዲፕሎማሲ ግድብ ህዳሰ ኣባይ ብዝብል ትሕዝቶ ምስ ኢቲቪ ዳጉ ፃንሒት ዝገበሩ ምሁራን እውን ግድብ ህዳሰ ኣባይ ኢትዮጵያ ምስ ጎረባብቲ ሃገራት ዘለዋ ዲፕሎማሲያዊ ኤነርጂ ርክብ ዘጠናኸረ ምንባሩ ኣልዒሎም እዮም። የታላቁ ህዳሴ ግድብ ፕሮጀክት ፕሮጀክት ብቻ አይደለም። እንግዲህ ይህን ስናየው ሜጋ ፕሮጀክት ብቻ አይደለም፣ የጂኦፖለቲካል የዲፕሎማሲ መሳሪያም ነው። ፕሮጀክት ዓብዪ ግድብ ሕዳሰ ኣባይ ፕሮጀክት ጥራይ ኣይኮነን፣ መሳርሒ ጂኦፖለቲካን ዲፕሎማሲን እዩ። ፕሮጀክት ግድብ ሕዳሰ ካብ ኢትዮጵያ ሓሊፉ ንኻልኦት ሃገራት ተፋሰስ ተረባሕቲ ዝገብር እዩ። ንኣብነት ደቡብ ሱዳን፣ ኬንያ፣ ጅቡትን ሱዳንን ተረባሕቲ እዮም። የህዳሴው ግድብ የራሳችንን የተፈጥሮ ሀብት ሳንጠቀም እንደተጠቀምን ቆጥረን የነበርንበትን ምዕራፍ ሺፍት ነው ያደረገው። ግድብ ሕዳሰ ሃፍቲ ተፈጥሮና ከይተጠቐምናሉ ከም ዝተጠቐምናሉ ቆጺርና ዝነበርናሉ ምዕራፍ ዝቐየረ እዩ። ብሕግን ብኣሰራርሓን ዝተሓጸርናሉ እዋን ነይሩ እዩ። ግን ድማ ነዚ ንምቕያር ዝኸድናሉ ርሕቐት ምብርባርና እዩ ዘርኢ። ኢትዮጵያ ብዛዕባ ግድብ ህዳሰ ዝኸደትሉ ጉዕዞ ብርክት ዝበሉ ዲፕሎማሲያዊ ፅዕንቶታት ዝሓለፈ ዋላ እኳ እንተኾነ ዲፕሎማሲ ዓወት ዝተረኸበሉ ምንባሩ እውን እቶም ምሁራን ኣልዒሎም እዮም። ኢትዮጵያ የምታነሳው ይህ የልማት የሉዓላዊነት ጉዳይ ነው። ኢትዮጵያ እተልዕሎ ብዛዕባ ጉዳይ ሉዓላውነት እዩ። ሃገራት ተፋሰስ ድማ ሕቶ ታሪኻዊ መሰል እዩ። ኣብዚ ውሽጢ ፖለቲካ ኣሎ። ኣፈላላይና ኣብዚ እዩ። ኢትዮጵያ ሳይንሳውን ቴክኒካውን ጉዳይ ኣቕሪባ እያ፣ ብመንገዲ ዲፕሎማሲ ማለት እዩ። ኢትዮጵያ ይህንን ግድብ ሰርታ የምትጨርስ ከሆነ ሊኖራት የሚችለው የዓለም ላይ ያላት ቅቡልነት ኢትዮጵያ ነዚ ግድብ እዚ ሰሪሓ እትውድእ እንተ ደኣ ኮይና ኣብ ዓለም ዝህልዋ ቅቡልነት ቀዲሞም ስለ ዝፈልጡ ነዚ ንምትራፍ ነይሩ ጻዕሮም ዝነበረ። ግድብ ህዳሰ ኣባይ ውዕሊ ባዕዳዊ መግዛእቲ ብምድምሳስ ሓባራዊ ተረባሕነት ኣብ ምርግጋጽ ዝለዓለ እጃም ከም ዝነበሮ እቶም ምሁራን ኣልዒሎም እዮም። ሕቶ በሪ ባሕሪ መላእ ህዝብን ሃገርን ብምዃኑ ነዚ ጋህዲ ንምግባር መላእ ኢትዮጵያውያን እጃሞም ከበርክቱ ነበርቲ ከተማ ኣዳማን ቢሾፍቱን ጸዊዖም። ንኑኖ በሪ ባሕሪ ብዘይምህላዉ ኣብ ሉዓላውነትናን ድሕንነትናን ሓደጋ ከስዕብ ከም ዝኽእል እውን እቶም ነበርቲ ገሊጾም። መርሃ ሰላም መረሳ ተወሳኺ ኣለዎ። ወንጌላዊ ተክለማርያም ጉታ ነባሪ ከተማ ቢሾፍቱን ኣባል ነበር ሰራዊትን እዮም። ብኣንፈት ኤርትራ ጥራሕ ክልተ በርታት ባሕሪ ነይሮምና። በርታት ባሕርና ከይንስእኖ ከም ወለዶ ኣካልናን ህይወትናን ሂብናሉ እንተነበርና እውን ብታሪኽ ኣጋጣሚ ዕላማና ሽቱ ክወቅዕ ይኸኣለይ። ኢትዮጵያ ብፍቕርን ብሰንያን ዝሰኣነቶም በርታት ባሕሪ ጥራሕ ከይኮነስ ካልኦት ጸጋታት እውን ክትብሕት እያ። ወለዶ ንባዕሉ ቁሩብ ክገብር ኣለዎ ይብሉ። መግቢያ የሌለው ቤት ብትሰራ ምን ዋጋ አለው? ማዕጾ ዘይብሉ ገዛ እንተሰሪሕካ እንታይ እዩ ረብሕኡ? መእተውን መውጽእን የድሊ። በሪ ባሕሪ ክህልወና እዩ። እዚ ወለዶ ነዚ ተረዲኡ ነዚ ዛዕባ ንባዕሉ ቁሩብ ክገብር ክጽልይን ክቃለስን ኣገዳሲ እዩ። በሪ ኩሎም ዓወታት ፍቕሪ እዩ። ኲናት ባህጊ ክኾን ኣይኽእልን። ብሰላም ብፍቕሪ በርታት ባሕሪ ክህልዉና እዮም ኢለ ይሓስብ። ኢትዮጵያ እውን ነዚ ድልውቲ እያ። ወለዶ እውን ድልው እዩ። እግዚኣብሔር ድማ ክህበና እዩ። ንእስቲ ቤተልሔም ካሳሁን ነባሪት ከተማ ኣዲስ ኣበባን ንውልቀ ጉዳይ ኣብ ከተማ ቢሾፍቱ ኢና ረኺብናያ። ዛዕባ በሪ ባሕሪ ዛዕባ ኩሎም ኢትዮጵያውያን ብምዃኑ ካብ ፖለቲካዊ ውዳበታት ይኹን ካብ ማሕበረሰብ ድጋፍ ኣይስእንን። እዚ ዛዕባ ዛዕባይ እውን እዩ ትብል። ግን በእርግጠኝነት ኢትዮጵያ የባህር በር እንደሚያስፈልጋት ስለሚያውቁ ብርግጸኝነት ኢትዮጵያ በሪ ባሕሪ ከም ዘድልያ ስለ ዝፍለጥ ንተፈጻምነት ዝጠለብ ከንስሕብ ዝኽእል ዜጋ ኣይክህሉን። ናይ ባዕሎም ፖለቲካዊ ቅዋም ዘለዎም ውዳበታት ፖለቲካ እውን ነዚ ጠለብ ሃገር ኣናኢሶም ክጥምቱ እዮም ዝብል ቅዋም የብለይን። ብርግጸኝነት ኣብ ጎኒ መንግስቲ ደው ክብሉ እዮም። እዚ ዛዕባ ዛዕባ እዩ። ኣብ ጎኒ መንግስቲ ደው ክብል እየ። ዝፍቶ ቅዋም እውን እዩ። ኣይተ መልካ ኣብ ምምሕዳር ከተማ ኣዳማ ረኺብና ዘዘራረብናዮም ነባሪ ከተማ ኣዳማ እዮም። በሪ ባሕሪ መሰረት ብምግባር ኢትዮጵያ ተሳልጦም ንዘላ ጻዕርታት ግቡእነት መብርሂ ሂቦም እዮም። ለሀገራችን እድገት ሚና የሚጫወትና ንዕቤት ሃገርና ልዑል ግደ ወሲዱ ንተረባሕነት ህዝቢ፣ ዕቤት ቁጠባ፣ ሕቶታት ህዝቢ ኣብ ምምላስ ገዚፍ ግደ ስለ ዘለዎን ክምለስ ስለ ዝግብኦን ይቐርብ ዘሎ ሕቶ ትኽክለኛን እዋናውን እዩ። ብሚስጥር ክዕቀቡ ዝግብኦም ናውትን ምንቅስቓሳት ሃገርን ኣብ ትሕቲ ጽልዋ ኮይኖም ሉዓላውነትና ሓደጋ የንጸላልዎ ኣሎ። ዛዕባ በሪ ባሕሪ ዛዕባ ህላወ እዩ ብምባል ዝገልጽ ድማ ተቐማጢ ከተማ ኣዳማ ተስፋዬ ጎሳዬ እዩ። ከውጭ የምታስገባቸው በጣም ብዙ እቃዎች አሉ። ካብ ሃገራት ወጻኢ እነእትዎም ብዙሓት ናውቲ ኣለዉ። ከም ኣብነት ንስራሕቲ ሰላምን ጸጥታን ንግልገለሎም ንብረታት፣ እዚኦም ብሚስጥር ክተሓዙ ዝግብኦም ነገራት ኣብ ልዕሊኦም ተፍትሽ ተሳሊጡ፣ ግብሪ ተገቢርዎም፣ እንታይ ነእቱ ኣለና፣ ነውጽእ ኣለናን ብርኡይ ቁጽር ንሳልሳይ ወገን ንክመሓላለፍ ብዝገብር ኣግባብ ሓሊፉ እዩ ናብ ውሽጢ ዓዲ ዝኣቱ። ናይ ባዕልና በሪ ባሕሪ ሃልዩና ማለት ግና እትእትዎን እተውጽኦን እትፈልጥ ባዕልኻ ኢኻ። ውሕስናን ድሕንነት ሃገርካ ብቐሊሉ ክተውሕስ ትኽእል። ኣብ ኸይዲ ማሕበረሰባዊ ርክባት ወናንነት በሪ ባሕሪ ድሌት ሰፊሕ ማሕበረሰብ ምዃኑ ዝገልጹ ተቐማጢ ከተማ ቢሾፍቱ ወንጌላዊ ፍቃዱ ወልደ እዮም። ከባህር ኃይላት ጋር ከነበሩት ጋር ብዛዕባ በሪ ባሕሪ ኢትዮጵያ ምስ ነበር ኣባላት ሓይሊ ባሕሪ ሓሳብ እናተለዋወጥና ኢና ጸኒሕና። ወነንቲ በሪ ባሕሪ ምዃንና ኣይተርፍን። ዝተዓጽወ ማዕጾ ክኽፈት እዩ። በሪ ባሕርና ክኽፈት እዩ። እዚ ዘይተርፍ ዛዕባ እዩ። ኢትዮጵያ ናይ ተስፋ ቃል ኣለዋ። ዝሕግዛ ኣምላኽ ኣለዋ። ኣምላኽ እግዚኣብሔር ክቃለሰላ እዩ። ቃል ተስፋ ኣለዋ። ገዛኢኣ እግዚኣብሔር እዩ። መራሒኣ እግዚኣብሔር እዩ። ብኣምላኽ ሓይሊ ክትላበስ እያ ኢለ እየ ይኣምን። ኣብ ስራሕቲ ንግዲ እንዳነጠፉ ዝርከቡ ኣባል ነበር ሰራዊት ለማ ገመቹ፣ በሪ ባሕሪ ጸገም ብዙሕ ዜጋ ፍታሕ ክንህበሉ ዘኽእለና ዓቕምና ይምንዝዐና ኣሎ። እዚ ዛዕባ ዕረፍቲ ዘይህብ እዩ ይብሉ። በጣም በጣም የሚሰማኝ ነገር ትልቅ ነገር አለ። ኣዝዩ ዕረፍቲ ዝኸልአኒ ነገር ኣሎ። በሪ ባሕሪ ክንስእን የብልናን። ቁጠባ ሃገር ዝሽከም ማእገር እዩ። ቅናት ሃገር እዩ። እንተነኣሰ ንኻሊእ ሃገር ንኸፍሎ፣ ንስራሕ ስኡናት መናእሰይ ናብርኦም ነመዓራርየሉ እዩ። ስራሕ ስእነትን ካልኦት ጠለባት ማሕበረሰብ ንምምላእ ክንደይ ነገር ኣብ ዘድልየሉ ተረባሪብና ጽባሕ ንወለዶ ነመሓላልፎ ገለ ነገር ክህልወና ተንገብር ስለ በሪ ባሕሪ ድቃስ ክወስደና ኣይግባእን። ኢትዮጵያ ዛዕባ በሪ ባሕሪ እዋናዊ ዛዕባኣ ገይራ እትገብሮ ዘላ ዲፕሎማስያዊ ጻዕሪ ቅቡልን ርትዓውን ምዃኑ ብብርኪ ዓለም ለኸ እንዳተጸርሐ ይርከብ። ዜና ወጻኢ። ፕሬዚዳንት ደቡብ ኣፍሪካ ምስ ትራምፕ ንምርኻብ ናብ ኣሜሪካ ኣምሪሖም። ፕሬዚዳንት ደቡብ ኣፍሪካ ሲሪል ራማፎሳ ሃገሮም ምስ ኣሜሪካ ዝኣተወቶ ወጥሪ ንምርግጋእ ዝዓለመ ዑደት ንምግባር ናብ ኣሜሪካ ኣምሪሖም ኣለዉ። ኣብ ዋይት ሃውስ ምስ መዘንኦም ዶናልድ ትራምፕ ረቡዕ ንምዝርራብ ቆጸሮ ተታሒዙሎም ኣሎ። ክልቲኤን ሃገራት ኣብ ጸዓዱ ደቡብ ኣፍሪካውያን ይፍጸም እዩ ብዝተባህለ ስደትን ጉዳይ ኲናት ጋዛ ኣብ እስራኤልን ኣብ ወጥሪ ምእታወን ይፍለጥ። ቤት ጽሕፈት ፕሬዚዳንት ደቡብ ኣፍሪካ ከም ዝገለጾ፣ ክልቲኦም መራሕቲ ኣብ ክልቲኣውን ሓበራዊ ዓለም ለኸ ጉዳያትን ክዛተዩ እዮም። ተወሳኺ እውን ራማፎሳ ኣሜሪካ ካብ ደቡብ ኣፍሪካ ኣብ ዝኣተዉ ምህርትታት ዘንበረቶ ቀረጽ ክተርፍ ኣብ ዘኽእለሉ ኩነታት ምስ ትራምፕ ከም ዝዛተዩ ትጽቢት ይግበር ክብል SABC ጸብጺቡ። እዚ ዑደት ዝግበር ዘሎ ፕሬዚዳንት ዶናልድ ትራምፕ ኣብ ደቡብ ኣፍሪካ ብሰንኪ ዓሌቶም ንዝኸፍአ ጸገም ተቓሊዖም ዝበልዎም 59 ጸዓዱ ደቡብ ኣፍሪካውያን ኣሜሪካ ብፍሉይ ትልሚ መዘዋወሪ ተቐቢላ ንክሰፍሩ ድሕሪ ምግባራ ሒደት መዓልታት እዩ። ኣብ ሮማንያ ብዝተገበረ ፕሬዚዳንታዊ መረጻ ኒኮሱር ዳን ስዒሮም። ኣብ ሮማንያ ብሰንበት ብዝተኻየደ ፕሬዚዳንታዊ መረጻ ሰልፊ ሊበራሊስት ዝኾኑ ኒኮሱር ዳን ምስዓሮም ዕላዊ ተገይሩ። ደጋፊ ሕብረት ኣውሮፓ እዮም ዝበሃሉ ኒኮሱር ዳን ካብ ተነሓናሒኦም ጆርጅ ሲሞን ዝሐሸ ድምፂ ብምርካብ እዮም ስዒሮም ዘለዉ። ኣብቲ ፕሬዚዳንታዊ መረፃ ኒኮሱር ዳን ሓፈሻዊ ካብ ዝተዋህበ ድምፂ 54 ሚእታዊ እዮም ረኺቦም ተባሂሉ ኣሎ። ተነሓናሒኦም ጆርጅ ሲሞን ብወገኖም ካብ ዝተዋህበ ሓፈሻዊ ድምፂ 46 ሚእታዊ ከም ዝረኸቡ CNN ጸብጺቡ። ማእዲ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ኢትዮጵያ ምቹው ከባቢ ስራሕ ንምፍጣር ትገብሮ ዘላ ጻዕሪ ትምህርቲ ክውሰደሉ ይግባእ እዩ ክብሉ ኣፈ ጉባኤ ባይቶ ወከልቲ ህዝቢ ኣይተ ታገሰ ጫፎ ተዛሪቦም። ኣብ ዝሓለፉ ዓመታት ዝተፈጸሙ ስራሕትታት ሕርሻ ድሌት ምግቢ ኢትዮጵያ ካብ ምርግጋጽ ሓሊፉ ኣብ ቁጠባዊ ዕቤት ሃገር ግድኡ ንኸበርክት ዘኽኣለ ምዃኑ ምክትል ፕሬዚዳንት ፓርቲ ብልጽግና ኣደም ፋራሕ ሓቢሮም። ካብ ወጻኢ፣ ኣብ ሮማንያ ብዝተኻየደ ፕሬዚዳንታዊ መረጻ ሰልፊ ሊበራልስ ዝኾኑ ኒኮሱር ዳን ምስዓሮም ዕላዊ ተገይሩ። ዕለታዊ